ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 60 ክፋል። ብቐደሙ እውን ንስለቲ ምስ ቻርሎት ዘለዎ ጽቡቕ ዝምድና ክብል እዩ ንኽትሳተፍ ኣፍቂድላ። እንተዘይኮይኑ ወላ ደኣ ኣብዚ ግዜ ሓንቲ ካብ ብተደጋጋሚ ስመን ዝለዓላ ሞዴላት ትኹን ብጽልዋ ይኹን ብብቕዓት ብዙሓት ልዕሊኣ ከም ዘለዋ እዩ ዝኣምን። ኣማ ኣብዚ ኢንዳስትሪ ናይ ልዕሊ 8 ዓመት ተመክሮ ዘለዋ ሰብ እያ። ስለዚ ናብ መድረኽ ክትድይብ ከላ ዝኾነ ፍርሒ ከም ዘይስምዓ ርግጸኛ እየ። ሊዛ ክምስ እናበለት ኣማ መን ምዃና ነቲ ሰብኣይ ኣዘኻኸረቶ። ኣነ ግን ከማኻ ኣብ ልዕሊ ኣማ ርእሰ ተኣማንነት የብለይን። ስምዒቱ ከይሓብአ ተዛረበ። ንቓላቱ ዝሰምዐት ኣማ ብርእሰ ተኣማንነት ርእሳ ኣቕኒዓ ጠመተቶ። ዳይሬክተር ናይቲ ምርኢት ብዛዕባ ኣማ ምዝራብ ኣቋረጾን ብቕዓታ ተጸቢዩ ኣብ መድረኽ ብዓይኑ ንኽርእዮ ወሰነን። ከመይ ኢላ እያ ቻርሎት ኣብ ልዕሊ እዛ ጸዋግ ሞዴል እምነት ሓዲርዋ ገሪሙኒ እዩ ዘሎ። እሞ ኸኣ ኣረጊት ሞዴል። እተን ኣብ ጥቓኣ ዝነበራ ሞዴላት ጸኒሐን ኣብ መድረኽ ከም ሓደ መስሓቕ ምርኢት ንኽርእያ ዝጽበያ ዘለዋ ጠመተኣ። ገሊአን እውን ከሕሾኽሾኻ ጀመራ። ነዚ ዕድል ክንወሃቦ ክንደይ መስርሕን ብድሆታትን ኢና ሰጊርና። ዓዲ ገሊአን ከኣ ብቐጥታ ጥራሕ ኣይኮናን ንኽሳተፋ ተፈቒድወን። ወላ እውን ነቲ መደብ ብናተን ምርኢት ንኽኽፈት እዩ ተፈቒድወን። እቲ ዘገርም ወላ እታ ደረጃ A ናይ ሞዴል ዘለዋ ዜልዳ ከይተረፈት እያ ንኹሉ መሰናኽል ሰጊራ ነዚ ዕድል ረኺባቶ። ጸኒሕኽን ኣብ መድረኽ ምስ ተራኸብክን ኮነ ኢልኪ ክእለት ብብላዕ ከም ዘይምጽእ ኣረጋግጽላ ኢኺ። እንታይ ኮይንክቲ? ነዚ ኣረጊት ደኣ እንታይ ምርግጋጽ ኣድልይዋ? እዚ ዕድመ እኮ ኣብዚ ምርኢት ዘይኮነ ከተሕልፎ ዝግብኣ፣ ኣብ ገዛ ቆልዑ ከተዕብየሉ እዩ ዝግብኣ። ምዃን ከኣ ምጥናስን ምሕራስን ኣፍሪሕዋ ይኸውን። ነዚ ሕሜታ ዝሰማዓቶ ሊዛ ተጠውያ ኣፍጢጣ ጠመተተን። እንተኾነ ክሳብ ተሓጋጋዚት ጥራሕ ዝኾነት ኣይኮነን ጠሚታ ተዛሪባ ተምጽኦ ለውጢ የብላን። ኣማ ጉስማ ተንኪፋ ስምዒታ ንኽትቆጻጸር ኣዘኻኸረታ። ናብ ደረጃ ናይ ትውረዲ። ደሓር ከኣ እቲ ዝበልኦ ኩሉ ሓቂ እዩ። ክሳብ መልሓሰን ዝኾነ ዝበልክ እንተበልኪ ከተእምንየን ኣይትኽእልን ኢኺ። ሊዛ ብዘይ ዝኾነ ቃል ናይ ሕርቃን ድምጺ ብጎረርኣ ኣውጽአት። ኣብዚ ህሞት ኤሪኣድኒ ንገለ ንኣሽቱ ሓደሽቲ ሞዴላት ሒዛተን ናብቲ መጸበዪ ክፍሊ ኣተወት። ንኣማ ምስ ረኣየታ ተገረመት። ምስ ተጠማመታ ብኣዒንተን ንኻልኢታት ዝሑል ኲናት ኣካየዳ። ኤሪኣድኒ ነተን ሒዛተን ዝመጸት ሞዴላት ናብቲ ናይቲ ምርኢት ዳይሬክተር ከይዳ ሰላም በለቶን ኣላለየተንን። ስለቲ ምስ ቻርሎት ዘለዎ ርክብ ነተን ሞዴላት ብዘይ ዝኾነ ራብሻ እንተደልየን ነቲ ምቅርራብ እናኾለላ ንኽርእዮኦን ተመክሮ ንኽቐስማን ኣፍቀደለን። ኣማ፣ ሰዓትካ ኣብ ምኻል እዩ፣ ምድላዋትካ ኣጻፍፊ። ዳይሬክተር ተዛረበ። ኣማ ካብቲ ናይ ሜክኣፕ ቦታኣ ተሲኣ ናብ ኤሪኣድኒ ግልጽ ከይበለት ሓለፈታ። ነዚ ዝረኣየት ኤሪኣድኒ ኣይሓመቐትን ተዛረበት። ሚስ ሚለር፣ ይቕረ ግበርለይ። ነቲ ናብ ኤች ወርልድ ንኽትሕወሲ ዝሰደድክዮ ደብዳቤ ንኸይቅበለኪ ስለ ዝቐደድክዎ። ኣብዚ ኢንዳስትሪ ነዊሕ ክሳብ ዝገበርኪ ክብደቱ ኣይትርድዮን ኢኺ ኣይብልን እየ። ምኽንያቱ ንስኺ ጓል 26 ዓመት ኢኺ። ኣማ ብዘይ ዝኾነ ስምዒት ክምስ እናበለት ተዛረበት። እዚ ስራሕ ማዕረ ክንደይ ከም ዝኸብደኪ ይርድኣኒ እዩ። ስለዚ ኣይትሰከፊ። ንምዃኑ ኣማ ዘይንስኺ ክትመስሊ ኣይስልችወክን ድዩ? ሕጂስ ኣይሓረቅኩን ጥራሕ ከይትብልኒ። ኤሪኣድኒ ቁጥዓ ሓዊሳ ቀላጽማ ኣጣሚራ ተዛረበት። ቃላታ ቀጥታውያንን ንኣማ ንምውራድ ዝዓለሙን እዮም። ይሕረቕ ኣይሕረቕ፣ ዝቕየር ሸይጣናዊ ጠባይ የብልክን። ስለዚስ ንመን ክጥዕሞ ኢለ እሞ ክሕረቕ? ኣማ ድሕሪ መልሳ ናብቲ ዝሓሰበቶ ንኽትከይድ ተበገሰት። እንተኾነ ኤሪኣድኒ ብቕልጽማ ሒዛ ሰሓበታ። ናብ ኤች ወርልድ ክትሕወሲ ኢልኪ ፈጺምካ ኣይትሕለምዮ። እንታይ ትብሊ ጓለይ? እሞ ደኣ ናይ ኤች ወርልድ ፈጻሚት ኣካል ንስኺ ከም ዝተቐየርኪ ሚስ ጋርሽያ ተሓቢርዋ ድዩ? ኣማ ንቕልጽማ ካብ ኤሪኣድኒ እናኣምለቖት ክምስ በለታ። ኤሪኣድኒ ብቓላት ኣማ ፈዘዘት። ኣብ ኣካላታ ከምዚ ዛሕሊ ዝሕው ዝበላ ኮይኑ ተሰምዓ። ኣማ ካብ ቃላታ ንስጋኣታ ብግልጺ ዝረኣየቶ እያ ትመስል። ዛጊት ንቐይሕ መስመር ቻርሎት ክንደይ ግዜ እያ ብቐሊሉ ጥሒሳቶ ዘላ? ሓንቲ ካብተን ምስ ኤሪኣድኒ ዝመጻ ሞዴላት ኣድናቒት ኣማ ጥራሕ ኣይኮነትን። ኮላይ ከም ኣርኣያ እያ ትጥምታ። ኣማ ምዃና ምስ ኣረጋገጸት ብታሕጓስ ፍንጭሕ በለት። እቲ ተፈጢሩ ዝነበረ ህሞት ከይዓጠጣ ንኣማ ሰላም ንኽትብላ ኢዳ ሰደደቶ። ኤሪኣድኒ ብጸዋግ ገጽ እናጠመተት ገነሐታ። ከመይ ጌርኪ ኢኺ ካብዚ ኩሉ ኣብዚ ክፍሊ ዘሎ ሰብ ብፍሉይ ሰላም ክትብልያ ደሊኺ? ኣይኮነን ሰላም፣ ኣቓልቦ ከማን ኣይግባእን እዩ። ንስኺ ሞዴል ናይ ኤች ወርልድ ኢኺ። ባዕልኺ ደረጃኺ ንታሕቲ ኣይተንቆልቁልዮ። መታን ኩሉ ሰብ ክሰምዓ ኤሪኣድኒ ኮነ ኢላ ዓው ኢላ ተዛሪባ። ማናጀር ኤች ወርልድ ኣብ ሪያሊቲ ሾው ንኣማ ኣዋሪዳታ ክበሃለላ። እታ ኢዳ ሰዲዳ ዝነበረት ሞዴል ብዘይ ሰላምታ ኢዳ ናብ ቦታኣ መለሰታ። ኣማ ኢዳ ሰዲዳ ዝኾነ ኣይሰማዕኺ ክትብላ ዝደለየት እያ ትመስል ኣብ ጉስማ ተንከፈታ። ኣብቲ ክፍሊ ዝነበሩ ዝበዝሑ ጓሎም ወዶም ተጸጊዖም ነቲ ዝተፈጥረ ምርኢት ብፍሕሹው ገጽ ይርእይዎ ነበሩ። እምበርከስ እታ ብዘይ ዝኾነ መሰናኽል በዚ መጽያ ዘይተባህለት ሞዴላ ትዋረድ ነይራ። ድሕሪ ምድላዋታ ኣጻፊፋ ሓድሽ ክዳን ተኸዲና ናብቲ መጸበዪ ክፍሊ ምስ ተመለሰት ብግደኣ ንኹሎም ፈጠጥ ኣበለቶም። ካብተን ኣብኡ ዝነበራ ብመልክዕን ቁመናን ትወዳደራ ኣይነበረትን። ወላ እቲ ብጽዋጊኣ ተስፋ ቆሪጹ ዝነበረ ዳይሬክተር ብኣግርሞት እዩ ጠሚትዋ። ሪያሊቲ ሾው ዓመታዊ ፍልይ ዝበለ ቅዲ ሒዙ እዩ ዝቐርብ። ኣማ ተኸዲናቶ ዝነበረት ሽፎን ኣብ ክሳዱ ተሓንጋጢ ኣይነበሮን። ካብ ኣፍ ልባ ክሳብ እግሪ ንታሕቲ ኣብቲ ጽቡቕ ቅርጻ ገጥ ኢሉ እዩ ወሪዱ። እቶም ብጻዕዳን ጸሊምን ሕንጻጻት ተቐቢኦም ዝነበሩ ትኹላት ሃሳሳት ዕምበባታት ንቁመታ መሊሶም ሰማይ ሰቒሎም ሸጋ ኣምሰልዋ። ኣማ ብሞያዊ መዳይ ንፋሽን ከምዚ ጌራ ከተጸብቖ ብምኽኣላ ኩሎም ኣብቲ ክፍሊ ዝነበሩ ተገረሙ። ዝበዝሑ ንጽባቐኣ ኣብ ቴሌቪዥንን ኮምፒውተርን እዮም ዝፈልጥዎ። እንተኾነ ብኣካል ክንየቱ ናይ ቴሌቪዥንን ኮምፒውተርን ትጽብቕ ኮይና ረኸብዋ። ሸገ ቁመናኣን ኣቀራርባኣን ልዕሊ ብሓሳቦም ዝበጽሕዎ ትጽቢት እዩ። ዝተቐረበላ ክዳን ተኸዲና ከተጸብቖ ጸገም ዝበሃል የብላን። ንመሳርሕታ ብዘይ ዝኾነ ነግፈረግ ብቕንዕና ንኽትሕግዞም ኩሉ ግዜ ድልውቲ እያ። ኣማ ናብቶም ተገሪሞም ዝጥምትዋ ዝነበሩ ድሕሪ ምጥማታ ሃዲኣ ተዛረበት። ዋላ ደኣ ጓል 26 ዓመት ይኹን እምበር ናይ ምግባር ጸዓተይ ግን ማዕረይክን ሙሉእ ዘይጉድል እዩ። ስለዚ ኣብ መድረኽ የራኽበና። እተን ኣቐዲመን ዝሓመያ ዝነበራ ንመልክዐን ኣብ መስትያት ረኣይኦ። ወላ ደኣ ተኸዲነንኦ ዝነበራ ክዳን ካብ ናይ ኣማ እንተዘይበሊጹ ዘይከፍእ ይኹን፣ እቲ ክዳን ኣብ ነብሲ ኣማ ሚሕር ደሚቑ ሰሓብነት ፈጠረ። ኣብ ነብሰን ዘሎ ክዳን ኣብ ቅድሚ ናይ ኣማ ካብ ሓደ ናይ ጎደና ድኳን ዝገዝኦኦ መሰለ። ኣይጸንሓን፣ ትርጉም ቃላት ኣማ ጽቡቕ ገይሩ ተረድአን። በቲ ዝተረድአን፣ ወላ ደኣ ንስኽን ብቁጽሪ ዕድመ ካባይ ንኣሳ እምበር ነዚ ክዳን ተኸዲንክን ደቂ 36 ኢኽን ትመስላ እያ ትብለን ነይራ። ንእለቱ ሒዘንኦ ዝጸንሓ ርእሰ ተኣማንነት ብሓንሳብ ኣንቆልቆለ። ኤሪክ ኣብ መዐዘቢ ኣዳራሽ ንሰበይቱ ንኽሪኣ ዓቕሊ ገይሩ ኮፍ ኢሉ እናተጸበየ ሊዛ መጺኣ እንታይ ከም ዘጋጠመ ነገረቶ። ብሕርቃን ኣዒንቱ ኣጨምቲሉ ምስ ውሽጡ ተዛረበ። እዛ ኤሪኣድነ ሳንድረስ ትበሃል ሰብ ክትቅጻዕ ኣለዋ። ኤሪኣድኒ ሓደጋ የንጸላልዋ ከም ዝነበረ ዝኾነ ግምት ኣይነበራን። ምኽንያቱ ኣማ ሰይቲ ኤሪክ ጥራሕ ዘይኮነት፣ ኣክንደኣ ቅድሚኣ ክድፋእ ዝመርጽ ሰብኣያ እዩ። ኤሪኣድኒ ብዝኾነ ምኽንያት ደረጃኣ ካብ ኣማ እንተዘይልዒሉ ከም ዘይትሕት እያ ትኣምን። ንረብሓኣ ክትብል ከምዚ ናይ ኣማ ኣቋራጭ መገዲ ተጠቂማ ኣብዚ ምርኢት ንኽትረአ ኣይምተሸገረትን። በዚ ኮይኑ በቲ ኣብ ልዕሊ ኣማ ዘለዋ ንዕቀት ኣይተቐየረን። ኣማ ምስጢራዊት ክትከውን ሕኹት ትብል፣ ግን ከኣ ዘይትኽእሎ ኮይና እያ ትስምዓ። ነቲ ዝሰደደቶ ደብዳቤ ብዘይ ክብረት ስለ ዝቐደደቶ ጣዕሳ ዝበሃል የብላን። ሮያሊቲ ሾው ንኽጅምር ናይ ደቓይቕ ሕቶ እዩ። ሞዴላት ክሳብታ ናብ መድረኽ ዝኣተዋላ ደጋጊመን ንሜክኣበንን ኣከዳድንአንን ካብ ምርኣይ ዘቋርጻ ኣይመስላን እየን። ኣማ ኣብቲ መኽፈቲ ንኽትሳተፍ ኢላ ስለ ዝመጸት ሓንቲ ቅያር ክዳን እያ ነይራታ። እንተ እተን ካልኦት ዝተፈላለየ ምርኢት ስለ ዝነበረን ብዝሕ ዝበለ ቅያር ክዳን እዩ ነይርወን። ኤሪኣድኒ ንሓደሽቲ ሞዴላታ ተመኩሮ ዝኾነን ሓበሬታ ትህበን ነበረት። እዚ እናገበሩ ኣዒንታ ምስ ናይ ኣማ ኣዒንቲ ተጋጨዉ። ኣጠማምታኣ ምስ ኣማ እንክጠማመቱ ዘይቅየር ሓደ መልእኽቲ እዩ ነይርዎም። ኣብ ዝበጻሕኺ ብጽሒ ክንዲ ዝሃበብኪ ህበቢ ኣባል ኤች ወርልድ ኮንኪ ተጠቃሚት ጸጋታትና ክትኮኒ ኣይትሕሰብዮ። ኣሪኪ ኢኺ ዘለኺ። ኩሉ ግዜ ኣይ ሞዴል B ኣይ ሞዴል A ኮንኪ ኣብ መንጎ ከተንሳፈፊ ኢኺ። ንድሕሪት የለ ንቕድሚት የለ ምርጋጥኪ እዩ ዝብል መልእኽቲ። ኣማ፣ ስለምንታይ ኤሪኣድኒ ማዕረ ክንድኡ ኣብ ልዕሌኺ ጽልኣት ኣሕዲራ? እዚ ኩሉስ ብሰንኪ ናይቲ ፈረንሳ ምርኢት እዩ ዲና ክንብሎ? ሊዛ ብሕርቃን ንኣዒንቲ ኤሪኣድኒ ካብ ቦትአን ክትምዝሕቆን ኣይጸለአትን። ከመይ ኢላ ኢኺ ከም ገባሪትን ሓዳጊትን ናብ ተብልዮ ከም ዘይብልኪ ጌራ ትዋሳእ? ኣብታ ምስ ኤች ወርልድ ከም ዝፈረምኪ ወግዓዊት ትኾንላ ሰዓት፣ እዚ ትዕቢታ ከመይ ክኸውን እዩ እንድዕላ እዩ። ንኽሪኣ ተሃንጥየ ዘለኹ። እዚ ኩሉ ትገብሮ ዘላ ሽዑ መሕፈሪኣ ምዃኑ እናፈለጥኪ ደኣ እሞ ንምንታይ ትቑጥዒ ኣለኺ? ኣማ ሓተተታን ቀጸለትን። ንሕጂ ከም ድሌታ ንኽትከውን ግደፍያ። ወላ ደኣ ኤሪኣድኒ ኣብ ኤች ወርልድ ዘለዋ ሓላፍነታ ኣቕሊልካ ዘይረአ ይኹን፣ ግን ከኣ ንስልጣና ልዕሊ እቲ ዝግብኦ እያ ኣተዓባብያ ትሪኦ። ከምዚኦም ዓይነት ሰባት ንድኽመታቶም ንኽትምዝምዞ ዝቐለሉ እዮም። ሊዛ ኣፋ ዓቢሳ ብጎረሮኣ ናይ ንዕቀት ድምጺ ኣድሚጻ ናብ ኣማ ጠሚታ ተምሳጣ ገለጸትላ። ብጣዕሚ ኢኺ ጽብቕቲ ኮይንኪ ዘለኺ። ካብተን ኣብቲ ክፍሊ ዘለዋ ሞዴላት ብግርማ ንኣማ ትወዳደራ ከም ዘየላ ባዕላ ኣማ ትኹን ካልኦት ኣብ ምልክት ሕቶ ዘእትውዋ ኣይኮኑን። እንተኾነ ኣማ ዘልዳ ዝተባህለት ደረጃ A ዝኾነት ሞዴል ኣብቲ መጸበዪ ክፍሊ ምስአን ከም ዘላ ኣይረስዐቶን። መደብ ንኽጅመር ሓንቲ ፊስካ ምስ ተረፎ፣ ዘልዳ ብኣኮኣ ተሰንያ ናብቲ መጸበዪ ክፍሊ መጸት። ኣኮኣ ሓደ ካብቶም ዓቢ ስልማት ተሰሊሞም ዝፈልጡ ቀንዲ ተዋሳእቲ እዩ። እቲ ዳይሬክተር ንዘልዳ ኣኮኣ መን ምዃኑ ምስ ኣላለዮ ብኣኽብሮት ተዛረበ። ሞርጋን፣ ይቕረ ግበረለይ፣ ናብዚ ምርኢትና ክትመጽእ ኢኻ ዝብል ግምት ስለ ዘይነበረኒ፣ ዝኾነ ምድላዋት ኣይገበርኩን። ማዕረ ክንድኡ ኣገዳሲ ኣይኮነን። ሞርጋን መለሰ። ንጓል ሓፍተይ ንኸተባብዕ እየ ኣብዚ ዘለኹ። ኣብኡ ከለኹ ደረጃ ዘልዳ ኣብ ግምት ኣእቲኻ፣ ስለምንታይ እቲ ናይ መኽፈቲ መደብ ንዓኣ ዘይተዋህበ? ዘልዳ ኣማ ዘይከምአን ብኣቋራጭ ኣብዚ ምርኢት ትሳተፍ ከም ዘላ ምስ ፈለጠት እያ ንኣኮኣ ኣስሚዓ ኣምጺኣቶ። ርዱእ እዩ፣ ንደረጃኣ ኣብ ግምት ኣእትያ ነዚ ጉዳይ ሸለል ከም ዘይትብሎ። እቲ ዳይሬክተር ኣብ መንቆራቑሮ ተሸመመ። ዳይሬክተር ሰጋእ መጋእ ምስ በለ ሞርጋን ዓቕሊ ክገብር ኣይከኣለን። ሕልና የብልካን ድዩ? ሞርጋን፣ ከመይ ኢልካ ከምኡ ትብል? ዳይሬክተር ተዛረበ። ናይቲ መዕጸዊ መደብ እኮ ብዘልዳ ንኽዕጾ እዩ መደብ ተታሒዙ ዘሎ። ኖ ኖ፣ መኽፈቲ ይበልጽ፣ መኽፈቲ ይሕሸኒ። ዘልዳ ንኣኮኣ ብሓውሲ ልመና ጨደረትሉ። ብዘይ ብኡ ኣማ ብዘይ ኣገባብ ናይቲ ምርኢት ተሳታፊት ምዃና ጸሊኣታ እያ ዘላ። እሞ ቦታ ዶ ክቀያይረክን? ናይቲ ምርኢት ዳይሬክተር ሓተተ። መኽፈቲ ድዩ መዕጸዊ ኣይኮነን እቲ ቀንዲ ጉዳይ። ሓንቲ ብዘይ ኣገባብ ዝመለቐት ሰብ ግን ኣብዚ ናይ ሎሚ መድረኽ ናይ ፋሽን ክትረአ ድላያ ኣይኮነን። እዚ እዩ እቲ ቀንዲ መርገጺየይ። ድሌታ እንታይ ምዃኑ ንጹር ገበረቶ። ኣማ ኣብዚ መድረኽ ንኽትረአ ድላይ ዘልዳ ኣይኮነን። በቲ ኣጋጣሚ ብዙሓት ክሕጎሱ ጀመሩ። ቅድሚ ደቃይቕ ከማ ሓንቲ ዘይትትንከፍ መን ከማይ ኢኺ ትብሊ ኔርኪ። በሊ እንተሒሹክስ ወላ ኣብ መድረኽ ኣይክትረኣይን ኢኺ። ብዝመስል ኣጠማምታ ኣፍጢጦም ብሕጉስ መንፈስ ጠመትዋ። ልዕሊ ኩሎም ብሓጎስ ተንሳፍፍ ዝነበረት ኤሪኣድንያ ኣእዳዋ ኣብ ኣፍ ልባ ኣማሳቒላ፣ ኣሞ ዓሻ፣ ብዘይ ፍሉጣትን ጸለውትን ሰባት ኣብዚ ኢንዳስትሪ ምጓዓዝ ቀሊል ድዩ ዝመስለኪ ነይሩ? ዳይሬክተር ናይቲ ምርኢት ኣማራጺታት ተጸንቀቕዎ። ኣማ ምስ ኤች ወርልድ ከም ዝፈረመት ዝፈልጦ ጉዳይ የብሉን። ቻርሎት መሓዛኣ ስለ ዝኾነት ትሕግዛ ዘላ እዩ መሲልዎ። እንታይ ከም ዘጋጠመ ንቻርሎት ምስ ገለጸላ ኣይትቑጣዕን ትኸውን። ደሓር ከኣ ኣማ ንዕኡ ብዙሕ ተገድሶ ሰብ ክሳብ ዘይኮነት ክጭነቐላ ኣይደለየን። ድሕሪ ዓሚቑ ምሕሳብ ኣብ ውሳነ በጽሐ። ናብ ኣማ ኸይዱ፣ ንመሓዛ ኢለ ሓለፋ ገይረልኪ ነይረ። እዚ ጉዳይ ብዓይኒ ክትርእዮ ኣለኺ። ሕድገት ንኽትገብርለይ ጥራሕ ዝምሕጸነኪ። ዋእ፣ እንታይ ይገብር ኣለኹ ኢልካ ኢኻ? እዚ መዓስ ስራሕ ቆልዑ ኮይኑ? ሊዛ ስምዒታ ክትቆጻጸሮ ኣይከኣለትን። ኣብ ቅድሚ ኣማ ተገቲራ፣ እቶም ብሕርቃን ሸረኽረኽ ኢሎም ዝወጹ ቃላታ፣ ነቲ ኣብ ቅድሚኣ ዝነበረ ሰብኣይ ሓዊ ኮይኖም ንኸቃጽሉላ ትጽበ ዘለያ ትመስል። እቲ ሰብኣይ ልዕሊ ሊዛ ኣማ ክትቁጣዕ እዩ ተጽቢቱ ነይሩ። እንተኾነ ነገራት ኣይከም ተጸበዮምን። እቶም ርጉኣት ስምዒታት ኣማ ዝተዘርጉ ኣይመስሉን። በንጻሩ ንሊዛ ብቕልጽማ ሒዛ ኣዝሓለታን ተዛረበትን። ከምዚ ትርእየኒ፣ ኩሉ ሜክኣፕ ይኹን ካልእ ኣጻፊፈ ናብ መድረኽ ንኽኣቱ ጥራሕ ይጽበ ክሳብ ዘለኹ፣ ኣክንዲ መኽፈቲ ኣብ ካልእ ዘፍቀድካለይ ቦታ ክሳተፍ እየ። ምናልባት ሃንደበት ካብ ትትካኒ ወላ ንዓኻ ዝሓሸ ኮይኑ ይስማዓኒ። ከመይ ይመስለካ? እቲ ዳይሬክተር ብመልሲ ኣማ ንኻልኢታት ደንጺዎ ደረቐ። ብመልሳ ዓቢ ሩፍታ እዩ ተሰሚዕዎ። ስለቲ ንመንቀራቕርኡ ዝተረድአትሉ ደኒኑ ከመስግና ኣይጸልአን። ጽቡቕ ኣለኺ፣ ዝበለጸ ኣማራጺ ኸኣ እምበር፣ ብልበይ እየ ዘመስግነኪ። ኣማ ነቲ ናይ መኽፈቲ ቦታኣ ብቐሊሉ ኣሕሊፋ ክትህቦ እያ ዝብል ግምት ዝነበሮ ሰብ ኣይነበረን። እሞ ኸኣ ነዚ ኩሉ ውርደት ተቐቢላ ክንሳ ቅጭጭ ከይበላ ኮፍ ኢላ ክትጽበዮም ሪኦማ። ኣብ መንጎ ናይ ኣማን ዳይሬክተርን ምብህሃል ሊዛ ሞሊቓ ናብ ኤሪክ ከይዳ እንታይ ከም ዘጋጠመ ኣብጽሐትሉ። ድሕሪ ሊዛ መልእኽታ ምውድኣ ኤሪክ ንሉክ ሕሹኽ ኢሉ ተዛረቦ። ዘልዳን ኣኮኣን በቲ ዝገበርዎ ጸቕጥን ለውጥን ሓበን ተሰሚዕዎም ኩርዕርዕ ኢሎም ነበሩ። እተን ካልኦት ሞዴላት እውን እቲ ናይ መኽፈቲ ምርኢት ዘልዳ ንኣማ ስለ ዝመንጠለታ ተሓጎሳ። ብዛዕባ ኤሪኣድኒ ብዙሕ ምዝራብ ኣየድልዮን እዩ። ኣብ ሓደ ጸግዒ ከናፍራ ብኽምስታ ምኽዳን ኣቢዋ ናብ ኣፍንጫኣ ክድይብ ዝደለየ እዩ ዝመስል። ሃንደበት ኣብ ነናቶም ስምዒት ከለዉ ሓደ ግሩም መንእሰይ ናብቲ ክፍሊ ኣተወ። ኣዒንቲ ኩሎም ናብ ሉክ ኣበላ። ገለ ካብቶም ኣብቲ ክፍሊ ዝነበሩ ወላ ደኣ ዘይፈልጥዎ ይንበሩ እምበር፣ እቲ ተዋሳኣይ ግን ኣጸቢቑ እዩ ዝፈልጦ። ካብ ኮፍ መበሊኡ ተሲኡ ንሉክ ሰላም ንኽብሎ ናብ ኣንፈት ሉክ ቀረበ። ኦ ሉክ፣ ነዊሕ ግዜ ኮይኑ ካብ ዘይንረአ። ሉክ ሓንሳብ መን ምዃኑ ጠመቶን ኣላለዮን። እንተኾነ ብዘይ ቃል ብናይ እወንታ ርእሱ ጥራሕ ነቕነቐሉ። ቃላት ዝሕንሸሾ ሰብ ኮይኑ ኣይተሰምዖን። ኣዒንቱ ንኣማ ኣብ ምርካብ ጸመደን። ኣይጸንሐን ምስ ረኣያ ናብኣ ቀረበን ትሕት ኢሉ ብኣኽብሮት ተዛረባን። ሚስ ሚለር፣ ሚስተር ሮበርት ኣብዚ ከባቢ ከም ዘለኺ ምስ ፈለጠ፣ ድሕሪ ምርኢት ብሓደ ንኽትድረሩ ዕድመ ኣቕሪብልኪ ኣሎ። ይጥዕመኪ ዶ ይኸውን? ወላ ደኣ እቲ ተዋሳኣይ ንቓላት ሉክ ኣይስማዓዮ። ማዕረ ክንድኡ ሉክ ብኣክብሮትን ትሕትናን ንኣማ ክሳብ ዝተዛረባ ኣገዳሲት ሰብ ምዃና ኣይሰሓቶን። ምስ ኣካየዲ ስራሕ ኮላይዶስኮፕ ኤሪክ ሮበርት ዶ ደኣ ሕቡእ ርክብ ሃልይዋ ኮይኑ? ብውሽጡ ሓሰበ። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።